ክቡራት ተኸታተልትና፣ ሎሚ ካብ ኣሜሪካ ልቢ ዝሰብር መርድእ ተቐቢልና ኣለና። ወናኒ ኣዝማሪኖ.com ከምኡ እውን ኣበጋስን መስራትን መስትያት ቤትና ኣቶ ተስፋልደት ኣለም መሓረና ዓሪፉ ኣሎ። ሰላም ዝኸበርኩም ኣብ ምሉእ ዓለም ትርከቡ ኣሕዋትን ኣሓትን ኤርትራውያን፣ ሽመይ ተስፋልደት ኣለም መሓረና እዩ። ወዲ ሰብ ሓንሳብ ተወሊዱ፣ ሓድጊ ውሉድን ታሪኽ ዝኽርን ገዲፉ፣ ንሓዋሩ ብሞት ዝሰናበት ፍጡር እዩ። ወዲ ሰብ ሰላምን ጥዕናን ምስ ዝረክብ፣ ብጻማ ጻዕሩን ረሃጹን መግቢ እለቱ እናማእረረ፣ 70፣ 80፣ 90 ዓመታት ክነብር ይኽእል። ሰላም ምስ ዝስእን፣ ኣካላዊ ጥዕና ምስ ዝጎድሎ፣ መንፈሳዊ ቅሳነት ምስ ዝርሕቆ፣ ከም ሳዕሪ መንገዲ ዘዘርከበ ምስ ዝረግጾ፣ ከም ሸዊት ገደና ዘዝሓለፈ ምስ ዝሽምጥጦ ግን፣ ተኸላቢቱ፣ ተዋሪዱ፣ ሓሲሩ፣ ኣብ ንእስነቱ ናይ መዋእል ሓሰረ መከራ ጸጊቡ፣ ብጎበዙ በሪሑ ሸይቡ፣ ብለይለዩ ኣሪጉ ጎቢጡ፣ ብውልድኡ ዓጢሩ ማዕጢጡ፣ ትርጉም ህይወት ከይፈለጠ፣ መቐረት ናብራ ከይጠዓመ፣ ካብዛ ዓለም ብሞት ይሰናበት። ስለዚ ትርጉም ህይወት ዘለዎ ማለት ስጋዊ ዕግበትን መንፈሳዊ ርውየትን ዘለዎ ናብራ ማለት እዩ። እኽሊ ይሙእክት ምስ ፍቕሪ ዝተባህለ ድማ ስኒትን ሰሓቕን ኣብ ህይወት ወዲ ሰብ ዘለዎም ኣገዳስነት ንምግላጽ እዩ። ተስፋልደት ኣብ 1997 መርበብ ሓበሬታ ኣዝማሪኖ.com ክምስርት እንከሎ፣ ምናልባት ኣብ ኤርትራ ፈላሚ ወናኒ ናይ ሓበሬታ ድሕረ ገጽ ክንብሎ እውን ንኽእል ኢና። መዓስ እዚ ጥራሕ፣ ድምጺ መሰልና ደሊና ብመንገዲ ኢንተርነትን ብሬድዮ ሓጺር ማዕበልን እውን ክሳብ ናብ ኤርትራ መደብ ዝዝርግሕ ዝነበረ ኣዝዩ ውፉይ፣ ቅኑዕ ልቢ ዝውንን ፈቃር ሰብ እዩ ነይሩ። ተስፋልደት፣ ኣለም ሶፍት፣ ኪ ሶፍት ኢንተርናሽናል ዝኣመሰላ ናይ ኮምፒተር ፕሮግራሚንግ ትካላት እውን ዘበገሰ እዩ። ምስ ተስፋልደት ንፈለማ እዋን ኣብ ዓመት 2009 ኣቢልና ኢና ተላሊና። ኣነ ጽሑፋት ክጽሕፍ፣ ንሱ ነቲ ዝተጻሕፈን ዝተነበን ቪድዮ ሰሪሑ ብምቅንባር ብመንገዲ ኣዝማሪኖ.comን ድምጺ መሰልና ደሊናን ይሰድድ። ካብታ ዝተላለናላ ዕለት ጀሚርና ኸኣ ኣብ ስራሕ ውህደት ፈጢርና። ኣብ ድምጺ መሰልና ደሊና እውን ከም ኣንባቢ ዜና ኮይነ ምስ ተስፋልደት ሰሪሐ ነይረ። ሰላምን ጥዕናን ንዓኹም ይኹን ክቡራት ሰማዕትና፣ ከመይ ተምስዩ? ድምጽኹም ድምጺ ደሊና ንሎሚ 25 ለካቲት 2015 ዘዳለወቶም ዜናታት ሒዛ ቀሪባ ኣላ። ኣዳላውን ኣቕራብን ዘካርያስ ክብረኣብ እየ። ናብ ዝርዝራት ዜና ቅድሚ ምስጋርና ግን ኣርእስታቱ ክነቐድም። ኣብ 2014 ዓመተ ምህረት ቅድሚ 10 ዓመታት ከኣ ኣብ ውሽጢ ድምጺ መሰልና ደሊና ኣብ ሰሙን ሓደ ግዜ ናይ ባዕለይ መደብ ከቕርብ ሕቶ ምስ ቀረበለይ፣ ንመደበይ ትኸውን መጸውዒ ከናዲ ብዙሕ ሓሰብኩ። መስትያት ቤትና ትብል ስም ሒዘ ናብ ተስፋልደት ምስ ቀረብኩ ኸኣ በታ ስም ኣመና ተሓጎሰ። ቀልጢፉ እውን ናይ ነፍስሄር ዶክተር ርእሶም ሃይለ ግጥሚ ተጠቒሙ መእተዊ መደብ ሰራሓለይ። እዛ መእተዊ መደብ ሎሚ እውን ዕለታዊ ኣብ መስትያት ቤትና ከም መእተዊት ኮይና ተገልግል ኣላ። እቲ ዝመጽእ ወለዶ መጺኡ ኣሎ፣ ተስኡ። ተስፋልደት ወደይ እንተዘይኮይኑ ሓንቲ መዓልቲ እኳ ብስመይ ጸዊዑኒ ኣይፈልጥን። ብኣካል ከይተራኸብና፣ ንሱ ካብ ካሊፎርንያ ኣሜሪካ፣ ኣነ ካብ ጀርመን ብምዃን ከኣ ንዓመታት ኣብ ስራሕ ማዕከን ዜና ነጢፍና። ቅድሚ ሽዱሽተ ሸውዓተ ዓመታት ግን ንፈለማ እዋን ኣብ ከተማ ኢስታንቡል ቱርኪ ተራኺብና፣ ንቐጻሊ ብኸመይ ሓቢርና ንሰርሕ ከኣ ተናቢብና። ኣብ ናይ ደለይቲ ፍትሒ ማዕከን ዜና ንመስትያት ቤትና ሓዊስካ ተስፋልደት ኢዱ ዘየንበረለን ማዕከናት ዜና ኤርትራ የለዋን ምባል ይከኣል። ተስፋልደት ካብ ቅድሚ 6 ዓመታት ኣቢሉ ጥዕናዊ ጸገማት ከጋጥሞ ምስ ጀመረ፣ ከምቲ ዝድለ ዕለታዊ ኣብ ኣዝማሪኖ ይኹን ኣብ ድምጺ ደሊና ብሓባር ክንሰርሕ ኣይከኣልናን። በዚ ምኽንያት ከኣ ንሱ ዕረፍቲ ክወስድ፣ ጥዕንኡ ክከታተል፣ ኣነ ከኣ ንመስትያት ቤትና ኣብ ገጻት ፌስቡክ ክፍንዋ ክጸንሕ ተሰማሚዕና። ጸኒሐ ከኣ ናይ ዩቱብ ቻነል ክትከውን ወሲነ። ኣብ 2020 ቀቅድሚ ምእታው ኮሮና ምስ መሳርሕተይ ንሳተላይት ቴሌቪዥን ኤሪሳት ዝኸውን ናይ ወፈያ ዑደት ክገብር ናብ ኣሜሪካ ምስ ገሽኩ፣ ካብ ከተማ ሎስ ኣንጀለስ ናብ ላስ ቬጋስ ቅድሚ ምብጋስና ናብ መንበሪ ገዛ ተስፋልደት ኣለም መሓረና ተኣሊና ኔርና። ተስፋልደት ዋላ እኳ ሽዑ እውን ብጽኑዕ ሓሚሙ እንተነበረ፣ ምምጻእና ምስ ሰምዐ ግን ኣብ ገዝኡ ብኽብሪ ተቐቢሉና። ኮፍ ኢሉ ከዕልለና እናሓሰበ ግን ሓኪሙ ደዊሉ ቆጸራ ከም ዘለዎ ስለ ዘዘኻኸሮ ናብ ሕክምና ተበገሰ። ንበይኑ ክኸይድ ይኽእል ስለ ዘይነበረ ኸኣ ደጊፈዮ ናብቲ ሕክምና ብሓባር ከድና። ተስፋልደት እቲ ዝሕክሞ ሓኪም ሕማሙ ከቢድ ምዃኑን ክድሕን ከም ዘይክእልን እኳ ኣብ ገጹ እንተነገሮ፣ ተስፋ ዝቖርጽ ሰብ ግን ኣይነበረን። ሽዑ ዝበለኒ ኸኣ፣ "ዛኪ ወደይ፣ ወዲ ሰብ ብተስፋ እዩ ዝነብር" ትብል ቃል ነይራ። ካብቲ ሕክምና ከይወጻእና ንኤሪሳት ሃበለይ ኢሉ 500 ዶላር ኣብ ፖስታ ዓሺጉ ኣቐበለኒ። በዚ ኣጋጣሚ ሳተላይት ቴሌቪዥን ኤሪሳት ብኸም በዓል ተስፋልደት ኣለም መሓረና ዝኣመሰሉ ቁኑዓት ደቂ ሃገር እያ ሰሲና እሞ፣ እቲ ኣብ መንጎኹም ተፈጢሩ ዘሎ ነቓዕ ልቢ ኣዕቢኹም ክትፈትሕዎ ይጽውዕ። ተስፋልደት ካብቶም ኣዝዮም ኣውንታዊ ኣተሓሳስባ ዘለዎም ውሑዳት ፍጡራት ሓደ እዩ ነይሩ። ንኹሉ ነገር ብኣውንታ ክሪኦ ኸኣ ይደሊ። ንበይነይ ክፍለጥ፣ ስም ክገብር፣ ክምጎስ ኢሉ እውን ሓሲቡ ኣይፈልጥን። እታ ንፈለማ እዋን ክጽሕፈሉ ዝሃበኒ ሓሳብ ንኣንነት ትምልከት ነይራ። ተስፋልደት ኣብ ኤርትራውያን ኣንነት ክጠፍእ ኣለዎ ኢሉ ዝቃለስ ዝነበረ ሰብ እዩ። እዚ ኹሉ ንብሎ ዘለና ተስፋልደት ሎሚ ብህይወት ስለ ዘየለ ኣይኮነን። ዝኾነ ንተስፋልደት ዝፈልጥ ሰብ ነዚ ዝብሎ ዘለኹ እዩ ዝደግም። ኣብ መንበሪ ገዛ ተስፋልደት ካልእ ዝተዓዘብናዮ ነገር፣ ዳርጋ ቤተ መዘክር ክበሃል ዝከኣል ብዙሕ ንኤርትራ ዝምልከት ናይ ቪድዮ ሰነዳትን ናይ ቀደም መሳርሒ ኮምፒተራትን ነይሮም። ተስፋልደት ኣብቲ ኣብ ካሊፎርንያ ዝርከብ መንበሪ ገዝኡ ኮይነ ምስኡ ሓቢረ ኣብ ማዕከን ዜና ክሰርሕ እውን ሓሳብ ኣቕሪቡለይ ነይሩ። ምስ ምምጻእ ኮሮናን ናቱ እናበርትዐ ዝመጸ ሕማምን ግን ክኸውን ኣይከኣለን። ተስፋልደት ጽሑፍ ከመይ ይንበብ፣ ከመይ ይጸሓፍ፣ ኣብ ማዕከን ዜና እንታይ ትብል፣ እንታይከ ክትብል የብልካን ጽቡቕ ገይሩ ዝመሃረኒ ሰብ ስለ ዝኾነ፣ ሎሚ እዚ መርድእ እዚ ክሰምዕ ከለኹ ንብዓተይ ምቁጽጻር ስኢነ ኣለኹ። ንሱ ኣብ ፈለማ ተስዓታት እውን ብዘለዎ ናይ ኮምፒተር ሞያን ናይ ማዕከን ዜና ኣፍልጦን ኤሪ ቲቪ ክትምስረት እንከላ እውን ዓቢ ምትሕግጋዝ ዝገበረ ሰብ ከም ዝኾነ ታሪኽ ኣቐሚጥዎ ኣሎ። እምበኣር፣ ክቡር መምህር ማዕከን ዜና፣ ደለይቲ ፍትሕን ኣቦ ተስፋን ፍቕርን ቅኑዕ ነፍስሄር ተስፋልደት ኣለም መሓረና፣ ነብስኻ ብሰላም ትዕረፍ፣ ንስድራ ቤትካን መላእ ፈተውትኻን ከኣ ጽንዓት ይሃብ ንብል። ምድላው መስትያት ቤትና፣ 26 ጥሪ 2024።